እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆፃፅራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓፂር ማዕበል ብ11,720 ኪሎ ሄርትዝ ወይ ኣብ 25 ሜትር ባንድ፣ ከምኡውን ፈነወና ብሳተላይት ን24 ሰዓታት ኣብ ናይል ሳት ብ11,678 ሜጋ ሄርትዝ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ሰላም ዝኸበርኩም ሰማዕትና፣ ሎሚ ሰሉስ 8 መስከረም 2015 እዩ። ንሎሚ ምስ ተዳለወ መደብና ንላለየኩም። ፈለማ ዕለታዊ ዜና ክቐርብ እዩ። ካብኡ ቀጺልና ኸኣ ብምኽንያት መበል 14 ዓመታት ማእሰርቲ ኣርካናት መራሕቲ ሰውራን ሃገርን ዝነበሩ ጀጋኑና ምስ ኣባል መሪሕነት ህዝባዊ ግንባር ነበር ገዲም ተጋዳላይ ኣሕመድ ኣልቀይሲ ዝገበርናዮ ናይ ዝኽሪ ዕላል ቀዳማይ ክፋሉ ከነቕርበልኩም ኢና። ኣብ መወዳእታ ኸኣ ዴሞክራሲ ረብሓ ህዝብታት ብምሕላው ዘርእስቱ ዓንቀጽ ብምቕራብ መደብና ክንዛዝም ኢና። ክሳብ ፍጻሜ ክትከታተሉና ንዕድም። እዚ ድምፂ መድረኽ ኤርትራውያን እዩ። ሰላም ዝኸበርኩም ተኸታተልቲ ሬድዮ ድምፂ መድረኽ፣ ንሎሚ ሰሉስ 8 መስከረም 2015 ዝዳለናዮ ዜናታት ሒዝናልኩም ቀሪብና ኣሎና። ቅድሚ ናብ ዝርዝራቱ ምእታውና ግን ኣርእስታቱ ከነቐድም። ስርዓት ህግደፍ ንእሱራት ዔራ ዔሮ ጌግኦም እናተኣመኑን ጣዕስኦም እናመስከሩን ዘርኢ ናይ ተንቀሳቐሲ ስእሊ ዶክመንታሪ ንምስናድ ብምስጢር ይሰርሕ ኣሎ። ስርዓት ህግደፍ ን15 ነጋዶ ከም ዝኣሰረ ተገሊጹ። ኣብ ውሽጢ ሃገር ኣብ ዕደናዊ ንጥፈታት ተዋፊሩ ዝርከብ ካናዳዊ ኩባንያ ነቭሱን ምስ ስርዓት ህግደፍ ኣዝዩ ተጻጊዑ ከም ዘሎ ተሓቢሩ። ኣብ ሰሜን ኣሜሪካ ዝርከቡ ኤርትራውያን ደለይቲ ፍትሒ ምስ ካብ መላእ ዓለም ዝመጹ ኣሕዋቶምን ኣሓቶምን ብምትእኽኻብ ንጸብጻብ መርማሪ ኮሚሽን ዘለዎም ጽኑዕ ደገፍ ክገልጹ እዮም። እዚ ድምፂ መድረኽ ኤርትራውያን እዩ። ናብ ዝርዝራት ዜና ምስ ንሰግር፣ ክቡራት ሰማዕትና፣ ስርዓት ህግደፍ ነቶም ኣብ ቤት ማእሰርቲ ዔራ ዔሮ ሓይርዎም ዘሎ ፖለቲካውያንን ምእመናንን እሱራት ጌግኦም እናተኣመኑን ጣዕስኦም እናመስከሩን ዘርኢ ናይ ተንቀሳቐሲ ስእሊ ዶክመንታሪ ንምስናድ ብምስጢር ይሰርሕ ምህላው ምንጭታት ድምፂ መድረኽ ኣቃሊዖም። ምንጭታትና ኣብ ሓበሬትኦም፣ እቲ ስርዓት ገለ ሃሱሳት ኣብ መንጎቶም እሱራት ከም ዝጸንበሩ ብምግባር፣ ቀረባ እዋን ምሕረት ተግባራዊ ከም ዝኸውንን ናይ ጣዕሳ ቅሩብነት ንዘርእዩ እሱራት ድማ ኣብ ውሽጢ ሃገር ብሰላም ክነብሩ ዘይነጽፍ ውሕስነት ክወሃቦም ከም ዝኾነን ዘተንብሁ ናይ ሓሶት ወረታት ይዘርዉ ምህላዎም ኣተሓሳሲቦም። ከም መርኣያ ናይዚ ነዊሕን ዘይተነጸረን ግዜ ማእሰርቲ ዝጽበዮም ዘሎ ገለ እሱራት ናይ ጣዕሳ ፎርም እንተመሊኦምን ክታሞም እንተኣንቢሮምን ጸገማቶም ከብቅዕ ከም ዝኾነ ዘስድዕ ጽሑፋት ከም እተዋህቦም ወሲኾም ዘገንዘቡ ምንጭታት ድምፂ መድረኽ፣ ዝበዝሑ ካብቶም እሱራት ነቲ ጽሑፋዊ መልእኽቲ ሻቡ ቀዲዶም ከም ዝሰንደውዎ ኣነጺሮም። ስርዓት ህግደፍ ነቶም ኣብ ዔራ ዔሮ ካብ 2001 ድሕሪኡን ክኣስሮም ዝጸንሐ ጉጅለ 15 ዝርከብዎም ፖለቲከኛታትን ብሰንኪ ሃይማኖታዊ ተኸታልነቶም ዝተቖፈዱ ምእመናን ናይ ጣዕሳ ሰነድ ከቲሞም ንኽወጹ ነዊሕን ዘይዕውትን ፈተነታት ከካይድ ምጽንሑ እዩ ዝፍለጥ። ምስዚ ኣብ ዝቃረብ ዜና፣ ሓለዋ ቤት ማእሰርቲ ዔራ ዔሮ ብዝተመልመሉ ኣባላት ምንቅስቓስ ደምሒት ንምትክኦም መደብ ከም ዘሎም፣ ሓደስቲ ተዓለምቲ እቲ ምንቅስቓስ ምስ ኣቀማምጣን ባህርን መሬት ናይቲ ከባቢ ብዝምልከት ዝተደቓቐ ኣስተምህሮ ይወሃቦም ከም ዘሎም ምንጭታትና ኣረዲኦም። ኣብ ሓለዋ እቲ ቤት ማእሰርቲ ዝዋፈሩ ኣባላት ሓይልታት ምክልኻል ኤርትራ ንዕቃብ ሓበሬታ ብዝምልከት ነዊሕ ዝምልመሉ እኳ እንተኾኑ፣ ምስ ምንዋሕ ግዜን ስልክያን ነቲ ቦታ ራሕሪሖም ክኹብልሉን ናብ ስደት ከምርሑን ከም ዝረኣዩ ዝግለጽ ኮይኑ፣ ብፍላይ ምስ እሱራት ዝተቓረበ ዝምድና ምስ ዝምስርቱ ክሳዕ ሞት ዝኸይድ መቕጻዕቲ ክብየነሎምን ብተናጸል ክሕየሩ ከም ዝግበርን ኣብ መወዳእታ ዘመልከቱ ምንጭታት ድምፂ መድረኽ፣ ቅድሚ ሰለስተ ኣዋርሕ ኣቢሉ ኣብ ልዕሊ እሱራት ምድንጋጻት ተርእዩ ኢኹም ተባሂሎም ዝተጠቀኑ ክልተ ኣባላት ሓለዋ ብኣባላት ስለያ ተመቒሖም ከም እተወስዱን ዛጊት ዝኾነ ድሃይ ከም ዘይብሎምን ኣብሪሆም። ካብ ባይታ ዝረሓቑን ሓቅነቶም ዘይተመስከረን ምስምሳት እናፈጠረ ኣብ ልዕሊ ሃብታማት ነጋዶ ናይ ምእሳር ስጉምትታት ይወስድ ምህላው ዝንገረሉ ስርዓት ህግደፍ፣ ዝተተምየነ ገንዘብ ተመሓላልፉን ተሕጽቡን ኢኹም ብዝብል ክሲ ን15 ዓበይቲ ነጋዶ ኣብ ድሕሪ ካልኣይ መደበር ፖሊስ ዝርከብ ብወንጀል ምርመራ ኣብ ዝፍለጥ ቦታ ዳጊንዎም ከም ዘሎ ምንጭታት ድምፂ መድረኽ ኣመልኪቶም። እቶም ኣብ ከተማታት ኣስመራን ከረንን ዝመደበሮም ነጋዶ ናብ ዱባይን ጁባን እናተንቀሳቐሱ ዝሰርሑ ኮይኖም ተነቢሩሎም ዘሎ ክሲ መርትዖታት ዝረሓቆ ከም ዝኾነን ኩነታቶም ንምፍላጥ ዝሓቱ ዘለዉ መቕረቦም እውን ዛጊት ከም ዘይሰለጦም ክፍለጥ ተኻኢሉ ኣሎ። መኽዘናትን ተንቀሳቐሲ ንብረትን ናይቶም ብ2 መስከረም 2015 ዝተኣስሩ ነጋዶ በቲ ስርዓት ከም እተሃገረ እውን ምንጭታትና ሓቢሮም ኣለዉ። ስርዓት ህግደፍ ዝተተምየነ ባጤራ ናቕፋ ብመንገዲ ከሰላ ናይ ሱዳን ኣቢሉ ኣብ ውሽጢ ሃገር ብምእታው ኣብ ዘቤታዊ ቁጠባ ሃገር ሕንፍሽፍሽ ክፍጠር ይሰርሕ ከም ዘሎ ዘዘኻኸሩ ምንጭታት ድምፂ መድረኽ፣ እዚ ሜላ እዚ ድማ ህዝቢ በቲ ጉዳይ ተጸልዩ ንዓበይቲ ሃገራውያን ዛዕባታት ኣተኩሮ ከይገብር ካብ ዝብል ከይሲ ሓሳብ ዝነቐለ ከም ዝኾነ የረድኡ። ኣብ ውሽጢ ሃገር ኣብ ዕደናዊ ንጥፈታት ተዋፊሩ ዝርከብ ካናዳዊ ኩባንያ ዕደና ኔቭሶን ኣብ ምዝመዛ ነጻ ጉልበትን ግዱድ ዕዮን ኣባላት ሃገራዊ ኣገልግሎት ኢድ ከም ዘይብሉ ኣብ ሳልስቲ እዚ ዘውፅኦ ወግዓዊ መግለጺ፣ እቲ ኩባንያ ክሳዕ ክንደይ ምስ ስርዓት ህግደፍ ተጻጊዑ ከም ዘሎ ዘነጽር ከም ዝኾነ ተገሊጹ። እቲ ኩባንያ ብወግዓዊ መርበብ ሓበሬትኡ ኣብ ዘርግሖ መግለጺ፣ እቲ መርማሪ ኮሚሽን ውድብ ሕቡራት ሃገራት ኣብ ዝሓለፈ ወርሒ ሰነ 2015 ዘርግሖም ኩባንያኡ ተረብሒ ናጻን ግዱድን ጉልበት ዜጋታት ኮይኑ ምህላው ዝወቅስ ጸብጻብ ቁኑዕ ከም ዘይኮነ ከገንዝብ እኳ እንተፈተነ፣ እቲ መግለጺ መርትዖታት መቕድም ዘይገበረ ምንባሩ ተሓቢሩ። እቲ ኩባንያ ኣብ ዕደና ወርቂ ቢሻ 60% ብርኪ ዝውንን ኮይኑ፣ ብስርዓት ህግደፍ ዝውነና ኩባንያታት ህንጻ ንኣባላት ሃገራዊ ኣገልግሎት ብኣዝዩ ትሑት እቶት ክሰርሑ ከም ዝገብራን፣ እዚ ድማ እቲ ኩባንያ ኣብዚ ምዝመዛኣዊ ገበን ኢድ ከም ዘለዎ እዩ ብዝተፈላለዩ ወገናት ክግለጽ ጸኒሑ። ኣብ ዕደና ቢሻ ኣብ ትሕቲ ኩባንያ ሰገን ናይ ስርዓት ህግደፍ ተቋሪኖም ብነጻ ነዊሕ ከም ዘገልግሉ ናይ ዝገለጹ ኤርትራውያን ቃል ምስክርነት፣ መርማሪ ኮሚሽን ኣብቲ ኩነታት ሰብኣዊ መሰላት ኣብ ኤርትራ ዛዕባ ገይሩ ዝጸዓተሉ መጽናዕቱ ኣስፊርዎ ምህላው ይፍለጥ። ከም ዝዝከር ካብ ሃገሮም ተሳዲዶም ኣብ ካናዳ ዝርከቡ ሰለስተ ሰራሕተኛታት ቢሻ ነበር ብካናዳውያን ጉጅለ ጠበቓታት ተወኪሎም ኣብ ልዕሊ እቲ ኩባንያ ተመሳሳሊ ክሲ ከም ዝመስረቱ ሰነድ ክሶም ድማ ኣብ ላዕለዋይ ቤት ፍርዲ ብሪቲሽ ኮሎምቢያ ተኸፊቱ ይርከብ። ናይ መወዳእታ ዜና። ኣብ ሰሜን ኣሜሪካ ዝርከቡ ኤርትራውያን ደለይቲ ፍትሒ ምስ ካብ መላእ ዓለም ዝመጹ ኣሕዋቶምን ኣሓቶምን ብምትእኽኻብ ነቲ ብመርማሪ ኮሚሽን ውድብ ሕቡራት ሃገራት ንኩነታት ሰብኣዊ ግህሰት ኣብ ኤርትራ ኣመልኪቱ ዝወፀ ጸብጻብ ዘለዎም ጽኑዕ ደገፍ ብምግላጽ ሰፊሕ ሰላማዊ ሰልፊ ወዲቦም ምህላዎም ተገሊጹ። እቲ ተመዲቡ ዘሎ ሰላማዊ ሰልፊ ኣብ ኣፍ ደገ እቲ ኣብ ከተማ ኒውዮርክ ዝርከብ ህንጻ ማእከላይ ቤት ጽሕፈት ውድብ ሕቡራት ሃገራት ከም ዝካየድ ዘመልከቱ ወደብቱ፣ እቲ መደብ ምስቲ ካብ 15 ክሳብ 28 መስከረም 2015 ዝቃናዕ መበል 70 ኣኼባ ሓፈሻዊ ባይቶ እቲ ውድብን ኣብ ዝመጽእ 6 ጥቅምቲ ምስ ዝካየድ መደብ ወግዓዊ ምቕራብ ጸብጻብ መርማሪ ኮሚሽን ናብቲ ሓፈሻዊ ባይቶን ተሳኒዩ ክዋደድ ከም ዝኾነ ኣተንቢሆም ኣለዉ። ወደብቲ ናይቲ መደብ ኣብ ሓበሬትኦም፣ እዚ ተተሊሙ ዘሎ መደብ ካብ ዝተፈላለዩ ኩርናዓት ዓለም ብዝመጹ ኤርትራውያን ደለይቲ ፍትሕን ተሓለቕቲ ሰብኣውነት ዝኾና ማሕበራትን ክስውድ ዘለዎም ጽኑዕ ተስፋ ብምግላጽ፣ ከምቲ ኣብ ዝሓለፈ ወርሒ ሰነ 2015 ንተመሳሳሊ ዕላማ ኣብ ከተማ ጄኔቫ ናይ ስዊዘርላንድ ዝተመዝገበ ልዑል መንፈስ ዳግም ክንጸባረቕ ጸዊዖም። መርማሪ ኮሚሽን ውድብ ሕቡራት ሃገራት ኣብቲ ብ8 ሰነ 2015 ዘርግሖ ሰነዳዊ ጸብጻብ፣ ኣብ ኤርትራ ክሳብ ምስ ገበናት ኣንጻር ሰብኣውነት ዝቃረብ ዝተረቓቐን ገዚፍን ግህሰት ሰብኣዊ መሰላት ሰሪቱ ከም ዘሎ ምግላጹ ዝፍለጥ ኮይኑ፣ እዚ ጸብጻብ እዚ ኣብ ልዕሊ እቲ ከም መሪሕ ገሃሲ ተጠቒሱ ዘሎ ስርዓት ህግደፍ ብሓፈሻ፣ ፕሬዚደንት ስርዓት ኣቶ ኢሳያስ ኣፈወርቂ ድማ ብፍላይ ከቢድ ስግኣት ኣንቢሩ ይርከብ። እምበኣርከ ዝኸበርኩም ሰማዕቲ ሬድዮ ድምፂ መድረኽ፣ ንሎሚ ዕለት ዝበልናዮ ዜናዊ መሰናድኦና እዚ ክትከታተልዎ ዝጸናሕኩም ነይሩ። ንዝተረፉ መደባትና ክትከታተሉ ንዕድም። ሰላም። እንከል ስውረት ገር ገጀሪ ረኸብ ሱራ ጃልት ገምረሪ ረረገ መሽው ግረሪ ኣርበሻሽ ግን ኩንዶ ትብረሪ ሽንግር ወገንንቲ ነይና ማዳትሪ ገሮብ ትላቕሮ ኢላ በከር ባኸሪ እንከል ሱራ ትገር ገጀሪ ረኸብ ሱራ ጃልት ገምረሪ ረረገ መሽው ግረሪ ኣርበሻሽ ግን ኩንዶ ትብረሪ ሽንግር ወገንንቲ ነይና ማዳትሪ ገሮብ ትላቕሮ ኢላ በከር ባኸሪ። ቅብላት መርካብ ኩሽኻ ላድዋንቲ ገው ሕበር እዩ ድቦ ከትቐደብ ዓድን ገሽኸ ጃህራይ ክሰሪ ግምጃ በሪል ዳምበሪል ኩዝም ሳብስትዩ ገሪኡ ይለበከስገን ዕዳው ኣውትክሜነሪ ኣርባ ኩንዶ ትብረሪ ሽንግርውት ናባክል ገፍሶኪን ባኩን ኩፋዳን ዘቃረትል። ኺሪር ስንፍሪር ዘው ኳደም ትሽኻርቲ ላምባዲነት ብነሪ እንትከባ ባሓርቲ ታሚ ተቕኩም መናብረት ወረቢ ቁረቁዳንቲ ኣንኩልኩኖ ህምበኩን በልዲ ስይት ኩጃምቲ ኩልአተዩ ጃኸሪል ቢሪል እርጎ እዩ ማልዲ ኣማህላለው ኔንግራ ኣብ ስብደን ጀርዲ ኣንክረኩን ኩሉ ዘትኩ ሻምሪሕሲ ጀረቢ ወርሻምሲ ተግለቢ ወረዳናር ወረቢ። ኒበኮና ኩናልት ኒበኮና ኩናልት ኣኾረምቢ ኩዓየብ ራሕመት የበኮና። እንከል ሱራ ትገር ገጀሪ ረኸብ ሱራ ጃልት ገምረሪ ረረገ መሽው ግረሪ ኣርበሻሽ ግን ኩንዶ ትብረሪ ሽንግር ወገንንቲ ነይና ማዳትሪ ገሮብ ትላቕሮ ኢላ መከር ባኸሪ። ሓጋይ በለን ቁጥረሪ ገበን ይርልም ደራ ጃርት ገውር ስረሪ ተምኔተና ይቴራ ባምበይሪ ግዲለ ኩደሃል ዘምበኺራ ይናደራ ኣንከለን ኩልተከልዲ ኣብሉራ ኩልድ መኔን ድዳኹን ከንጅጋኹት ነባኺ ኣንኩርግኝ እንዴሌ እንትቲማ ይኹኣኺ። ኩሉ ሸኽሊ በቐቓ ሸንስትረው ዝግድዊ ኣንኩባኽለ ልጓሞ ንትፍይለ ንትዊ ሓካሚለ ባህትሮ ይለበከስ ውጅዊ ተበቢለ ኩሹሺ ሕልባ ኣኽሪ ኩልዊ ኳረ ለብረንጊሪትክ ኩቱ መሲነ በኽሩ ብረክሰን ግርጊትክ ኩተርብ ስምኻኽሩ ኣንክረኩን ኩሉ ዘትኩ ሻምሪሕሲ ጀረቢ ወርሻምሲ ተክለቢ ወረዳናር ወረቢ። ኒበኮና ኩናልት ኒበኮና ኩናልት ኣኾረምቢ ኩዓየብ ራሕመት የበኮና። ኺሪልት ፍሪር ዘው ኮተብ ትሽኻርቲ ኮተብ ትሽኻርቲ ጀረቢነ ብነሪ እንትከባባርቲ እንትከባባርቲ ኮልዓይብሮ ባኩይ ደንጎበስ ሽኻርቲ ኮልዓይብሮ ባኩይ ደንጎበስ ሽኻርቲ። ደንጎበት ሰልፈቲ እንቲና መተትል። እንቲና መተትል። ኣርባው ዝከስተቲ ሽንግርውት ነበክል። ሽንግርውት ነበክል። ቁጭ በረ ያውሊ ነሪ ሕበር ሴኹን ጀነትል። ኩሉ ፈደር ሕበር ሕበር ሴኹን ጀነትል። ኣሎየን ካልኻ ናቐለ ላሎየን ካልኻ ከለብሪ እንካል ሱራ የሽብሪ ቻበራ ኮናታይ ቶለ ይላበከር ከለብሪ። ኣታም ትልት ዋስግሪን ድውያ ክምርጉር። ድውያ ክምርጉር። ዋሸቀሪ ምንግጋ ኩሩ ኩለ ስቱር። ኩሩ ኩለ ስቱር። ታንግን በጀት ድግንኪ እርግዝ ኢለ ክሪለ። የዋ ሓገል ድግንኪ እርግዝ ኢሉ ክሪለ። ኺሪ ልትፍሪር ዘው ኮዘብ ድሽኻርዲ። ኮዘብ ድሽኻርዲ። የረቢነ ብነሪ እንትከባባርዲ። እንትከባባርዲ። ጎልዓይ ብሮ ባፈይ ደንጎበስ ሽኻርዲ። ጎልዓይ ብሮ ባፈይ ደንጎበስ ሽኻርዲ። ኣሎየን ካልኻ ናቐለ ላሎየን ካልኻ ከለብሪ እንካል ሱራ የሽብሪ ቻበራ ኮናታይ ቶለ ይላበከር ከለብሪ። ዝኸበርኩም ሰማዕትና፣ ኣብ ናይ ሎሚ ፈነወና ብምኽንያት መበል 14 ዓመታት ማእሰርቲ መራሕቲ ሰውራን ሃገርን ነበር ኣርካናት ጀጋኑና ምስ ኣባል መሪሕነት ህዝባዊ ግንባር ነበር ሓደ ካብቶም ቀንዲ መስረትቲ ምስጢራዊ ሰልፊ ኣብ ህዝባዊ ሓይልታት ዝነበረ ተጋዳላይ 1971 ኣሕመድ ኣልቀይሲ ዘካየድናዮ ናይ ዝኽሪ ቃለ መሕትት ብተኸታታሊ ከነቕርበልኩም ኢና። ክትከታተሉና ንዕድም። ተምሃራይ ሳልሳይ ዓመት ዩኒቨርሲቲ ኣብ ደማስቆስ እንከሎ ምስ ተቓለስቲ ሓርነት ብምርኻብ ናይ ቃልሲ ስምዒቱ ተጓሃሂሩ ኣብ 1971 ዓመተ ምህረት ዝተሰለፈ ተጋዳላይ ኣሕመድ ኣልቀይሲ ኣብ ህዝባዊ ሓይልታት እቲ ብዕድመ ዝነኣሰ ኣባል መሪሕነት እኳ እንተነበረ ካብ ዓበይትን ገዳይምን ብጾቱ ተመክሮ ብምቕሳም ፖለቲካዊ ንቕሓት ተጋደልቲ ክብ ኣብ ምባልን ፍትሓውነት ሰውራ ኤርትራ ኣብ ምግላጽን ልዑል ተራ ዝተጻወተ እናተማህረ ዝምህር እናመሃረ ዝመሃር ምቕሉል ተጋዳላይ ምንባሩ ብጾቱን መቓልስቱን ይምስክሩሉ። ተጋዳላይ ኣሕመድ ኣልቀይሲ ንትዕቢትን ምልካዊ ኣካይዳን ዋና ጸሓፊ እቲ ውድብ ኢሳያስ ኣፈወርቂ ስለ ዝተቃወመ ኣብ ድሮ ናጽነት ብግፍዒ ተቐይዱ እታ ን20 ዓመታት ዝተቓለሰላ ናጽነት ኣብ ቤት ማእሰርቲ ኮይኑ እዩ ጸንቢልዋ። እምበኣር ዝኸበርኩም ሰማዕትና ምስ ተጋዳላይ ኣሕመድ ኣልቀይሲ ዝተገብረ ቀዳማይ ክፋል ቃለ መሕትት እንሆ፣ ክትከታተሉና ንዕድም። እዚ ድምፂ መድረኽ ኤርትራውያን እዩ። ሕራይ እምበኣር ዝኸበርካ ገዲም ተጋዳላይ ኣሕመድ ኣልቀይሲ፣ ብዝኽሪ መበል 14 ዓመታት ማእሰርቲ መራሕቲ ሰውራን ሃገርን ነበር መቓልስትኻ ኣርካናት ጀጋኑ ኤርትራ ቃልሲ ናጽነት ኣብ ምዕዋት ኮነ ዴሞክራሲያዊት ሃገር ኣብ ምህናጽ ንዝነበሮም ውልቃውን ሓበራውን ኣበርክቶ ንኽትምስክር ፈቓደኛ ብምዃንካ ብስም ሰማዕቲ መስግነካ እሞ ኣብዚ ሕጂ ንገብሮ ዝርርብ ነዞም ብጾትና ኣብ ዒራዒሮን ኣብ ፈቐዶ ኣብያተ ማእሰርትን ተኣሲሮም ዘለዉ ናይ ዝኽሪ መደብ ተመኩሮኻ፣ ዝኽርኻ፣ ርእይቶኻ ከተካፍለና ፈቓደኛ ብምዃንካ ብስም ሰማዕቲ የመስግነካ። እስከ መጀመርያ ነዞም ሕጂ ኣብ ዒራዒሮ ተኣሲሮም ኣለዉ ንብሎም መራሕቲ ሰውራን ሃገርን ነበር ጀጋኑ ኤርትራ ብውልቂ ኮነ ብእኩብ ኣበይ ኢኻ ትፈልጦም? እንታይ ትዝክር? ንመን ትዝክር? እስከ ብሓደ ካብኣቶም ዘክረለይ ሌላኻ ዝኽርኻ። እቲ መጀመርያ ዝዝክሮ ሰብ ብጻይ ማሕሙድ ሸሪፎ እዩ። ምኽንያቱ ንነዊሕ ብሓንሳብ ሰሪሕና፣ እቲ ቀዳማይ ዝተላለኽዎ ሰብ ኣብ ሰውራ እዩ። ኣብቲ እዋን መጀመርያ መሬት ናይ ኤርትራ ክረግጻ ከለኹ ብደንካልያ ሰብ ዝረኸብክዎ ሸሪፎ እዩ። ስለዚ እቲ ቀዳማይ ሸሪፎ ኦፍ ኮርስ፣ ብድሕሪኡ ሃይለ ድሩዕ፣ ምስ ድሩዕ ነዊሕ ተጓዒዝና ብሓንሳእ ሰሪሕና ንዓመታት። ካልእ ብርሃነ ገረዝግሄር፣ ዑቕበ ብርሃ፣ ሓምድ ሕምድ፣ እድሪስ ኣባዓረ፣ ሳልሕ ኬክያ፣ እዚኦም ብቐዳምነት ክዝክሮም ብቐረባ ዝፈልጦም ሰባት እዮም እዚኦም። ብቐረባ ከዓ ነቲ ታራ ናቶም እንታይ ከም ዝነበረ እቲ ሰውራ ብሓንሳእ ስለ ዝነበርናስ ክዛረበሉ ይኽእል እየ ብምሉእ እምነት ማለት እዩ። ኦኬ፣ ሕራይ። ንመጀመርያ ግዜ ዝተላለኽዎ ሜዳ ኤርትራ ምስ ረገጽኩ ኣብ ደንካልያ ንማሕሙድ ሸሪፎ እዩ ኢልካ ኣለኻ እሞ፣ እስከ ቁሩብ ድሕረ ባይታ መታን ክህልወና ናባኻ ክንምለስ። መኣስ ኢኻ ናብ ቃልሲ ሓርነት ተሰሊፍካ? ካበይ ተሰሊፍካ? ብኸመይ ከ ሃገራዊ ስምዒት ሓዲሩካ? ብዛዕባ እዚ መንነትካን ድሕረ ባይታኻን እስከ ንሰማዕቲ ብርሃሎም። መጀመርያ ዝተሰለፍኩሉ ዕለት ማለት እዩ ኣብ ኣከባቢ ወርሒ ኤፕሪል 1971 እዩ። እዚ መጀመርያ ንሜዳ ዝኣተኹሉ ማለት እዩ። ብዛዕባ ምድላይ ናይ ሰውራን ናይ ገለ ካብቲኦም ብፆት ማለት ኣነ ተማሃራይ እየ ነይረ ብደማስኮስ፣ ዩኒቨርሲቲ ናይ ደማስኮስ። ቀንዲ ቤት ፅሕፈት ናይ ሰውራ ዝነበረ ኣብቲ እዋን እቲ ኣብ ደማስኮስ ስለ ዝነበረ ብቐረባ ሌላ ነይሩኒ ማለት እዩ። ምስቲኦም ሰባት ኣብኡ ዝካየድዎ ዝነበሩ እቲ ስራሕ ንገዛ ርእሱ ደማስኮስ ከዓ ከም ሰንተር እያ ነይራ። ብዙሓት ተጋደልቲ ንወፃኢ ዝኸዱ፣ ካብ ወፃኢ ዝመፁ፣ እቲ ዝዓበየ ንጥፈታት ድሕሪ ናይ ሱዳን ኩነታት ማለት እዩ። ስለዚ ሲ ምስ ብዙሓት ተላለየ፣ ገሊኦም ኣብ ኣስመራ ቀደም ንኣሽቱ ከለና ዝፈልጦ ኮታ ፅቡቅ ፍልጠት ክጥሪ ክኢለ ማለት እዩ ብዛዕባ ናይ ሰውራ ኩነታት ናይ ሰውራ ኣብቲ እዋን እቲ። ስለዚስ ኣብኡ እዩ ጀሚሩ እቲ ሓፈሻዊ ምምስራት ናይቲ ንቕሓትን ወይ ምትእስሳር ምስ ሰውራን። ብድሕሪኡ ኣብ ደማስኮስ ኣሕመድ ጣህር ባዱሪ ከም ተማሃራይ መፂኡ ካብ ካይሮ፣ ብቐረባ ምስ ባዱሪ ካምቦኒ ኮሌጅ ኢና ንምሃር ነርና ኣብ ኣስመራ። ድሕሪኡ ከዓ ዓሊ ሰይድ ዓብደላ፣ ዓሊ ሰይድ ዓብደላ ኣብ ኣስመራ ንፋለጥ ኢና። ሓሰን ሕመድ ኣሚር፣ ካልእ ካብቲኦም ዓበይቲ መራሕቲ ናይ ህዝባዊ ግንባር፣ ምናልባት ብዙሕ ኣይዝከሩን ይኾኑ፣ ምክንያቱ ብእዋኑ ስለ ዝተሰውኡ። ብጻይ ኣሕመድ ሂላል ተማሃራይ ነይሩ ኣብ ሚሊታሪ ኣካዳሚ ደማስኮስ። ብድሕሪኡ ብዓቢኡ ንኩላትና ክጥርንፈና ዝኸኣለ ኣቡበከር መሓመድ ሓሰን ነይሩ። ንሱ ከዓ ተማሃራይ ናይ ዩኒቨርሲቲ ናይ ካይሮ ነይሩ፣ ጂኦሎጂስት እዩ ነይሩ። ትምህርቱ ወዲኡ ንሰውራ ክስለፍ ንደማስኮስ መፂኡ ማለት እዩ። ኣብቲ እዋን ሓፂኦሞ ነይሮም ኣብቲ ኣሰናዳኢት ሽማግለ ናይ ተጋድሎ ሓርነት ነቲ ሃገራዊ ጉባኤ ኢሎም ዝፅውዕዎ ዝነበሩ፣ ንዕኡ ኣብዩ መፂኡ ኣብ ህዝባዊ ሓይልታት ክስለፍ ብጣዕሚ ፍሉይ ሰብ እዩ ነይሩ። ካብ ኩላትና ንሱ እዩ ኣዝዩ ዝተፈለየ፣ ዕሙቕ ዝበለ ፍልጠት ነይርዎ ፖለቲካ፣ ኣብ ንቕሓት፣ ኣብ ታሪክ ናቱ ፅልዋ ዓብዪ እዩ ነይሩ ንዓና ንምጥርናፍ። ብኡ መሰረት ከመይ ጌርና ንሕና ኣብ ደማስኮስ ንርከብ ሰባት ሜዳ ኣቲናስ እቲ ክእረም ዝኽእል ኣብ ውሽጢ ህዝባዊ ሓይልታት ክንእረሞ ብምባል ኣብኡ እዩ ጀሚሩ እቲ ነጥፍታት። ኣብ መወዳእታ ንሜዳ ሰጊሩ ማለት እዩ። ኦኬ። ከማ እያ ነይራ። ኦራይት። ስለዚ ድሕሪ እዚ ኢኻ ንስኻ ካብ ደማስቆስ ንሜዳ ትኣቱ ዘለኻ እሞ ምስ ሸሪፎ ዝተላለኻሉ እዋን። እዎ፣ ብዛዕባ ሸሪፎ ብዙሕ ይሰምዕ ነይረ ማለት እዩ። ከምኡ ንሱ ከዓ ብዛዕባና ብዙሕ ይሰምዕ ነይሩ። ግን ብቐረባ ዝተላለናዮ ከምዚኣ ዝበልኩኻ ኣብ ደንካልያ ቡሬ እያ ነይራ። ኦኬ። ሕጂ ካብ ዝተበገስኩምሉ ቦታ፣ ካብ ዓደን ተበጊስኩም ንቡሬ ክትኣትዉ ከለኹም ከመይ ነይሩ እቲ ጉዕዞ? ከመይ ኢልኩም ኢኹም ተበጊስኩም? እቲ ምትእኻብኩም ካብ ደማስቆስ ኣብ ዓደን ዝመፀኹምሉ ክንደይ ሰባት ነይርኩም? እዚ ኩሉ እስከ ንሰማዕትና ኣብርሃሎም። ብጥርኑፍ መልክዕ እኳ ኣይተበገስናን። መጀመርያ ዝተበገሱ በዓል ኣቡበከር መሓመድ ሓሰን እዩ ነይሮም፣ በዓል ዓሊ ሰይድ ዓብደላ። ንሶም ኣብ ደቡባዊ ደንካልያ እዮም ወሪዶም ማለት ሲ ገና ኣብ ምምስራት ናይ ህዝባዊ ሓይልታት ስለ ዝነበረ ንሶም ተሳቲፎሞ። ብድሕሪኡ እቲ ኩነታት ዘጋጠመን ህዝባዊ ሓይልታት ድሕሪ ጉባኤ ናይ ስዶሓ ዒላ ንሰሜን ገጾም ከይዶም ኣብ ክልተ እዮም ተፈልዮም። ገሊኦም ንኣከባቢ ቡረን ስጋብ ኣከባቢ ባፅዕ እቲ ዝርጋሐ ናቶም ነይሩ፣ ስጋብ ዓዲ ሹማ። እቲኦም ካልኦት ብቐጥታ ንሱዳን ገጾም ከይዶም፣ ማለት መሬት ሱዳን ዘይኮነስ ኣብቲ ዶብ ወሪዶም። ብባሕሪ እዩ ነይሩ እቲ ጉዕዞ። መብዛሕትኦም ደቂ ሓደ ሓደ ምናልባት ይህልዎም ይኸውን ደቂ ባርካ። እዚኦም ብጉጅለ ኣቡ ጠያራ ዝፍለጡ ዝነበሩ ሰባት እዮም። ስለዚስ ህዝባዊ ሓይልታት ንገዛእ ርእሳስ ኣብ ክልተ እያ ተገሚዓ። ሳልሳይ ኣካል ዳሕራይ ኣብ ከበሳ ብእስያስ ኣፈወርቂ ዝምራሕ፣ ንሶም ተነፂሎም ካብ ተጋድሎ ሓርነት ነከባቢ ዓላ፣ ኣከባቢ ካርኔሽን እቲ ኤርያ ናቶም ናይ ምንቅስቃስ ነይሮም፣ ውሑዳት እዮም ነይሮም ኣብቲ እዋን እቲ። ስለዚስ ንሕና፣ ኣነ ኣብቲ ሳልሳይ ደረጃ እየ፣ ማለት ኣብ መወዳእታ እየ ኣርኪበዮም። ብድሕረይ በዓል ኣሕመድ ሂላል፣ በዓል ኣሕመድ ጣህር ባዱሪ፣ ምናልባት ካልኦት ፅቡቅ ኣይዝክሮምን፣ ከይዶም ብዓደን ገይሮም ኣትዮም ንሜዳ። ኣነ ዳሕራይ ንበይነይ ካብ ቤሩት ንዓደን ከይደ፣ ቁሩብ ተኸፊሉ ዓደን ንሰሜን የመን በፂሐ፣ እንደገና ተመሊሰ ንሜዳ ክኣቱ። ኣብኡ መዓት ዕግርግር ነይሩ፣ ናተይ ናይ ምእካብ ክተዓናቕፉ ዝፈተኑ ሰባት ነይሮም። ካብቲ ቤት ፅሕፈት ይኹን ዋላ ካብ ሓደ ሓደ ተጋደልቲ ምስቲ ቤት ፅሕፈት ምትእስሳር ዝነበሮም፣ ንሱ ከዓ ምስቲ ኩነታት ኣብኡ ዝነበረ እዩ። ብፍሉይ ዓይኒ ይጥምቱና ስለ ዝነበሩ፣ እዚኦም ኮሚኒስት እዮም፣ እዚኦም ፀየቕቲ እዮም፣ እዚኦም ነቲ መሪሕነት ናይ ደገ ዘይኣምኑ እዮም፣ ከምኡ ዓይነት ይበሃል ስለ ዝነበረ፣ ብካልእ ሸነኽ ከዓ ቅኑዓት ተጋደልቲ ነይሮም፣ ምሳይ ጠጠው ዝበሉ ሰባት ነይሮም። ሓደ ካብኦም ዘይርስዖ ብፃይ ዓሳ እድሪስ ወዲ ደንካልያ እዩ። ዓብዪ ተራ ዝተፃወተ፣ ንዓይ እንታይ ሽሙ ሞራል ናይ ምሃብ፣ ፕላስ ተኣሳሲርና ብሓባር ክንኣቱ ንሜዳ እዩ ነይሩ እቲ እንታይ ሽሙ። ኣጋጣሚ ከዓ ድሕሪ ዓመት ወላ ዓመትን መንፍቕን ኣብ ደንቦብየት ብሓንሳብ ከሎና ኣብቲ ውግእ ናይ ደንቦብየት ጥቓይ ከሎ ተሰዊኡ ብፃይ ዓሳ እድሪስ። ኦኬ፣ ሕራይ፣ ሕጂ መቸም ታሪክ እንዲና ንዕል ዘለና። ታሪክ ሰውራ ኤርትራ ከዓ ቀሊል ኣይኮነን፣ ብዙሕ ሕልኽላኽ ንውረድ ደይብን ዝነበሮ እዩ። ግን ከም ዝመስለኒ ሕጂ ኣብቲ መጀመርያ 71 ሰብዓታት ምትእኽኻብ ወይ ከዓ ምውላድ ናይ ህዝባዊ ሓይልታት ክመፅእ ከሎ ቀዳማይ፣ ካልኣይ፣ ሳልሳይ ወገን እናበለ መብዛሕትኦም ግን ካብ ተጋድሎ ሓርነት ኤርትራ ዝወፁን ካልእ ሓይሊ ዝተፈጥሩን እዮም መስለኒ። ንስኻ ድሕረ ባይታ ኣለካ ድዩ? ምስ ተጋድሎ ሓርነት ኤርትራ ነርካ ዲኻ ኣይነበርካን? ዋላ ሓንቲ፣ ዋላ ሓንቲ ነበረኒ ምስ ተጋድሎ ሓርነት። ኦኬ፣ እዞም ዝበዝሑ ትጠቕሶም ዘለኻ ኣባላት ሕጂ በዓል ዓሊ ሰይድ፣ ኣሕመድ ሂላል፣ ኣቡበከር መሓመድ ሓሰን ካልኦት ከ ከመይ እዮም? ዓሊ ይመስለኒ ኣብ 67 ድዩ 68 ከይዱ ነይሩ ብሰውራ። ንእሽተይ ኢኻ ገለመታት ተባሂሉ ብበዓል ዑመሮ ተመሊሱ ይመስለኒ። ኣሕመድ ሂላል ኣይነበረን ቅድሚኡ፣ ኣቡበከር መሓመድ ሓሰን ምናልባት ኣብቲ ማሕበር ተምሃሮ ኣብ ካይሮ ዓብዪ ተንቀሳቓሳይ ስለ ዝነበረ ምናልባት እንታይ ሽሙ ነይርዎ፣ ፍልጠት ነይርዎ ምስቲኦም ናይ ተጋድሎ ሓርነት፣ ግን ብቀረባ ሜዳ ዝኸደ ሰብ የለን ካብዚኦም ኣነ ዝፈልጦም። ባዱሪ ተመሳሳሊ፣ እቲኦም ካልኦት ከዓ ተመሳሳሊ። ሕራይ፣ ኦኬ፣ እታ መጀመርያ ሕጂ እምበኣር ካብ የመን ንሜዳ ኤርትራ ዝረገጽካላ፣ ባይታ ኤርትራ ዝረገጽካላ እዋን ከመይ ነይሩ እስከ? ሕጂ ሽዑ ህዝባዊ ሓይልታት ተፈጢራ ተወሊዳ ክበሃል እንከሎ ነቲ ዘየርከበ፣ ነዚ ዳሕራይ ወለዶ ክንደይ ዝኣኽሉ ብዝሒ ነይርዎም? እንታይ ዓይነት ቅርፂ ነይርዎም? ኣብ ከመይ ዝኣምሰለ ኩነታት እዮም ተፈጢሮም ወይ ዝጋደሉ ነይሮም? ከመይ ፀኒሖምኻ? ንብዝሖም ኮነ ንትሕዝቶኦም፣ ነተሓሳስብኦም እንታይ ይመስል ሽዑ? እታ መጀመርያ ምስ ሸሪፎ ዝተላለኻላ ንዝኽሩ ሓዊስካ ከመይ ነይሩ እቲ ምውላድ ናይ ህዝባዊ ሓይልታት ሲ ብቁፅርን ብቅርፅን በተሓሳስባን? ኣብቲ ኣከባቢ ኣነ ዝኸድክዎ እቲ ቀዳማይ ወገን ዝበሃል መብዛሕቶም ደቂ ቀይሕ ባሕርን ምስኡ ሓዊስካ ሳሆ፣ ዓፈር ነይሮም ማለት እዩ። ኣባላት መሪሕነት ከዓ ነይሮም ካብ ብሄረ ትግርኛ፣ ሓደ ሓደ ከዓ ሓለፍቲ ተጋደልቲ ብደረጃ መራሕቲ ሓይሊ ገለመታት እዮም ነይሮም። ብከምኡ ይጥርነፍ ነይሩ፣ ናይ ሓይሊ መስርዕ ዓይነት እዩ ነይሩ ኣብቲ እዋን እቲ። ብከምኡ ተጠርኒፉ ነይሩ። ግን ከም ብዝሒ ክትሪኦም ከለኻ ሲ ብዝሒ ዳርጋ ኣይነበሮምን። ምናልባት ማክሲሞም ኣብ ፅቡቅ ቁፅሪ ክንዛረበሎም እንተኾና 450፣ 500 ንኾኑ ማለት እዩ። ግን ከም ዓይነት ናይ ሰብ ክረኣዩ እንተኾኑ ኣነ እንደ በሽሓት ኢልካ ቁፅሮም እምበር ፍሉያት ሰባት ፍጥረት እዮም ነይሮም። ምክንያቱ እቲ ኩነታት ኣዝዩ ሕማቅ እዩ ነይሩ። ኩላ ተስፋኻ ኣብ ልዕሊ እቲ ህዝቢ እዩ፣ መግብኻ ካብቲ ህዝቢ እዩ። እቲ ዓይነት ብረት ተሸኪምካ ዘለኻ ምስቲ ናይ ፀላኢ ዝወዳደር እውን ኣይኮነን። ዝተዳኸመ ሓይሊ ናይ ተጋድሎ ሓርነት ብከምኡ ጌርካ ጠምቶ። ግን ዓይነት ናይቲኦም ሰባት ፍሉያት ሰባት እዮም፣ ናይ ብሓቂ ፍሉያት ሰባት እዮም። ስለዚ ከምኡ እዩ ነይሩ እቲ ኩነታት። ኦኬ፣ ሕራይ፣ እሞ ከመይ ፀኒሑካ ንስኻ ከም ሓድሽ ተጋዳላይ ኣብታ እዋን እቲኣ ሜዳ ዝረገጽካላ? ከመይ ጸኒሑካ? እቲ ዝነበረካ ትጽቢት ኣብ ማዕዶ ብኣካል ነቲ ገድሊ ምስ ጀመርካዮን ዝነበረ ኩነታት እስከ ንገረና። መጀመርያ ዝኣተኹላ ብቐጥታ ኣብቲ ምርጋፍ ናይ ኣቑሑት ገለመታት ተባሂሉ ሰላም ከይተባህና ተቓላጢፎም፣ ምኽንያቱ ምንቅስቓስ ናይ ጸላኢ ስለ ዝነበረ ኣብቲ ከባቢ ናይ ቡሬ ስጋብ ንውድእ ስጋብ ዝደፍንዎ ኣብቲ ኣከባቢ ነቲ ብረት ይኹን ነቲ ንሕና ዘምጻናዮ ኣቑሑት። ብድሕሪኡ ኣቡበከር ረኺቡኒ ንዓይ፣ ኮፍ ኢልና ተፈሊና፣ ሓፈሻዊ ብሪፊንግ ነጊሩኒ ናይቲ ኩነታት ዘለዎ። ኦፍኮርስ ንሱ ፖለቲካሊ እዩ ዝዛረብ ዝነበረ፣ ግን ኣነ ዝገርመኒ ዝነበረ ሲ እንታይ ዓይነት ኔቸር እዩ እዚ? ምክንያቱስ ኣነ ኤርትራ ዝፈልጣ ሕሰቦ፣ ኣነ ኣስመራ ማክሲሞም ከረን እየ ዝፈልጥ፣ ባፅዕ ከዓ። ግን ከምዚ ዓይነት ዴዘርት፣ ከምዚ ዓይነት ሃሩር ከምዚ ኣይተፀበቆን። ኦፍኮርስ ካብኣ ካብቲ ኣብ ቦታ ዘራገፍናላ መገዲ ሰዓት ትኸውን ነቲኣ መዕረፊ ቦታ ከይድና፣ ኣብኡ ከዓ ሓደሽቲ ሰባት ተላለየ ማለት እዩ። ረመዳን መሓመድ ኑር ኣብኡ ነይሩ። ቅድሚ ኣነ ንረመዳን ኣብ ደማስከስ ይፈልጦ እየ። ዓሊ ዑስማን ዝበሃል ተላለዮ፣ ውሩይ ዝኾነ ኣባል መርሕነት ናይ ህዝባዊ ሓይልታት እዩ ነይሩ። ዝገርም ከዓ ንሱስ ኣቦኡ የመናዊ ኣዲኡ ዓፈር እያ። ፍሉይ ወተሃደራዊ ክእለት ዝነበሮ ሰብ እዩ። እዚኣ ውግእ ናይ ሓባብ ትበሃል ኣብ ግዜ ናይ ተጋድሎ ሓርነት ንሱ እዩ ዓዊትዋ ነቲ ኣብ ውግእ፣ ብከምኡ ደርፍታት ዝወፀሉ ሰብ እዩ። ኣብኣ ተላሊና ምስ ዓሊ ዑስማን፣ ካልኦት ነይሮም ሓደ ሓደ ተጋደልቲ ፀቢቐ ይዝክሮምን ሕጂ። ኣብዚ እዩ እቲ መዕረፊ ናትና፣ ንስኻ ክትንቀሳቐስ የብልካን። ኣብቲ ዒላ ነይራ ቀረባ ካብቲ ቦታ ንሶም ዝውዕልሉ፣ ኣብኡ ክትከይድ የብልካን፣ ምክንያቱ ህዝቢ ስለ ዝመፅእ ንዓኻ ድሕር ሪኦም ከዓ ፃዕዳ ገለመታት ከይዶም ከየብፅሑ ነቲ ወረ፣ ወፃእተኛታት ኣለዉ ገለመታት ከይብሉ፣ እዚ ከባቢስ ዘድልየካ ማይን ገለመታትን ከነምፃልካ ኢና። ኣብኡ ጀሚሩ እቲ ስቶርያ ናይ ሰውራ። ቀንዲ ኣነ ክቕበሎ ዝኸኣልኩ ኦፍኮርስ ከም ሓዲሽ እሞ ካብ ቤይሩት ዝመፀ እሞ ወዲ ኣስመራ ኦፍኮርስ ይደናግረካ እዩ ብዙሕ ነገራት። ግን እቲኦም ሰባት ብቐረባ ዝፈልጦም ዝነበርኩን ብፃይ ስዉእ ኣቡበከር መሓመድ ሓሰን ከም ዓብዪ ኣብነት ስለ ዝኾነ ብዓይነይ ኣብቲ እዋን እቲስ ዳርጋ ብቐሊሉስ ክቕበሎ ክኢለ ማለት እዩ። ግን እቲ ህወት ብጣዕሚ ብርቱዕ ህወት እዩ ነይሩ ኣብቲ እዋን እቲ። ኦኬ። ሕጂ ብዛዕባ ሓደ መጀመርያ ዝተላለኻዮ ተጋዳላይ የመናዊ ኣቦኡ ኣዲኡ ዓፈር ዝኾነ ብፃይ ክትነግረኒ ፀኒሕካ፣ ንስኻ እውን መበቆልካ የመናዊ ኢኻ ትበሃል እሞኒ፣ ከመይ እስከ ምስ ኤርትራ ድሕረ ባይታኻን ዝምድናኻን ታሪኽካን ንገረኒ። ኣነ ኣብ ኣስመራ እየ ተወሊደ። ኣደይ ትግረ ካብ ከረን እያ፣ ኣቦ የመናዊ እዩ። ኣብ ኣስመራ ተማሂረ። ምናልባት ከም ዝኾነ ተማሃራይ ኣብቲ ግዜ ንሕና ዝነበርናዮ ኣብ ስሳታት ትሰምዕ ብዛዕባ ምንቅስቃሳት ናይ ሰውራ፣ ናይ ተቃውሞ፣ ናይ ሰብ ዝሓነቆም ኣብ ከረን፣ ከምኡ እዩ ነይሩ እቲ ወረታት ኣብቲ እዋን። ብከምዚ ዓይነት እንታሽሙ። ካልኣይቲ ነገር ምናልባት ብዛዕባ ውልቀይ፣ ንእሽተይ ከለኹ ኣብ ብዛዕባ ናይ ፖለቲካ ግዱስ እየ ነይረ ኣነ። ሕጂ ክሪኦ ከለኹ ሲ ዕድመይ ንእሽተይ ከሎ ከመይ ገይረ ሬድዮታት ይከታተል ነይረ፣ ኩነታት ናይ ዓለም ናይ ገለ ብከምኡ ስለ ዝኾነ ጉዳይ ናይ ኤርትራስ ከም ቀዳማይ ፕራይመሪ እየ ሰሪዐ ነይረ ብርእሰይ። ስለዚ ኣብቲ ግዜ ተማሃሮ ከለና ኣብ ጃልያ ይኹን ኣብ ካምቦኒ ኮሌጅ ስጋብ ደረጃ 11 እየ በፂሐ። ብድሕሪኡ ንየመን ከይደ። እቲ ቀንዲ መኻደይ ንየመን ከዓ ምናልባት ስኮላርሺፕ ተረኸብኩስ ነቲ ትምህርቲ ምቕፃሉ ገለመታት ተባሂሉ 66 ኣብ መወዳእታ ንየመን ገፀ ከይደ። ኣብ የመን ወዲአ ሰከንደሪ ስኩል ኣብኡ ምስ ወዳእኹ ስኮላርሺፕ ተዋሂባትኒ። ብኣ መሰረት ንደማስኮስ ከይደ ስጋብ ሳልሳይ ዓመት ዩኒቨርሲቲ ኣብኡ ተማሂረ ማለት እዩ። ሕጂ ኣብቲ ናይ ደማስኮስ ብቐረባ ናይቲ ቤት ፅሕፈትን ንጥፈት ናይቲኦም ኤርትራውያን፣ ብቐረባ ናይቲኦም ኣዕሩኽተይን ብቐረባ ግዱሳት ብዛዕባ ምእራም ኩነታት ናይ ሰውራ ኤርትራ ንዖም ይረክብ ስለ ዝነበርኩ ምስቲ ናተይ ተገዳስነት ብቐጥታ ኣትየዮ ማለት እዩ ነቲ ነገር። ከምኣ እያ ነይራ። ኦራይት፣ ጽቡቕ። ታሪኽ ሰውራ ኤርትራ ነዊሕን ሕልኽላኽን እዩ። ከም ዝበልካዮ ሕጂ ደንከል ረጊጽና ኣለና። እስከ ካብ ደንከል ሌላኻ ምስዞም ኣብ ዒላ ዒሮ ተኣሲሮም ኣለዉ ንብሎም ወይ ብዝተፈላለየ ምኽንያት ብዚ ስርዓት ህግደፍ ኣብ ኣዝዩ ሕማቕ ኩነታት ዝነብሩ ወይ ደሃዮም ዝጠፍኡ ተጋደልቲ ዝነበረካ ርክብን ኣመዓባብልኡን ከመይ እዩ? ካብ ቡሬ ናበይ ቀጺልኩም? ምስ መን ተላሊኻ? ንመን ትፈልጥ? ኣብ ቡሬ ከምዚኣ ዝብለካ ምስ ሸሪፎ ተላልየ። ሸሪፎ እቲኣ ጠባዩ ዝረእኽዋ ኣብ ቡሬ ስጋብ ንፋኖ ዝእሰር ንሳ እያ እቲኣ ጠባይ። ሸሪፎ ሓደ ዓይነት ጠባይ ነይሩ፣ ኬርለስነስ ነይርዎ፣ ሃንደበታዊ እዩ ዘረብኡ። ግን ፍሉይ ክእለት ፍሉይ ተውህቦ ነይሩ ሸሪፎ። ሸሪፎ ካብቲኦም ግዱስ ብፅሑፍ ገለሜታት እንታሽሙ ኣይኮነን፣ ዝፅሕፍ ዓይነት ኣይኮነን። ግን ዝኾነ ፅሕፍቲ ክእርማን ክነቕፋን ዓብዪ ክእለትን እንታሽሙን ነይርዎ። ስለዚስ መጀመርያ እቲኣ ሌላ ምስዚኦም ናይ ዒላ ዒሮ ማሕሙድ ሸሪፎ እዩ ነይሩ። ብዙሕ ኮፍ ኣይበልናን ኣብኡ። እቲኣ መርከብ ትምለስ ስለ ዝነበረት ሸሪፎ ተበጊሱ ምስቲኣ መርከብ ንዓደን ገጹ ከይዱ፣ ሓደ ሓደ ናይ ሕክምና ኩነታት ነይርዎ ይመስለኒ፣ ብኣ ገይሩ ከይዱ፣ ንሕና ኮፍ ኢልና ኣብኡ። መጺኦም ኣግማሎም ኣምጺኦም ነቲ ንብረት ንክወስዱ እቲኦም ተጋደልቲ፣ ንሕና ተሪፍና ብሓንሳእ ተበጊስና ኸኣ። ዓሊ ሰይድ፣ ረመዳን መሓመድ ኑር፣ ሓሰን ሕመድ ኣሚር፣ ዓሊ ዑስማን፣ ኣሕመድ ጣህር ባዱሪ፣ ካልኦት ከዓ ተጋደልቲ፣ ዓሳ ድሪስ እቲ ዝበልኩኻ ተጋዳላይ ስዉእ፣ ብሓንሳእ ተበጊስና። ድሕሪ ኩሉ ምጉዓዝ ናይቲ ንብረት ማለት እዩ። ካብቲ ኣብ ቦታ ንሕና ዝነበርናላ ስጋብ ኣከባቢ ባጽዕ ገደም ሰለስተ መዓልቲ ወሲዳትና ማለት እዩ። ንመጀመርያ እዚ ጉዕዞ ብእግሪ ኣብኣ እየ ዝፍትኖ። ኣብኡ ዝረኸብክዎ ውርደትን ኣብኡ ዝረኸብክዎ መከራን በይኑ ዓይነት እዩ ነይሩ። ምኽንያቱስ ከምኡ ዓይነት ከይደ ኣይፈልጥን። እቲ ብረት ምሳይ ዝነበረ፣ እቲ ጃኬት ዶ፣ እቲ ካልእ ነገራት፣ ወዲ ከተማ ብዙሕ ነገራት ሒዙ እንድዩ ዝመጽእ ኣብቲ ሰውራ። ሰዓት ከይኸድና ኩሉ ኣራጊፈዮ። እቲኣ ቀዳመይቲ ዓዲ ዝኣተና መክዓኒለ ትበሃል። ኣብ መክዓኒለ ተደሪና ደቂስና፣ ካብኡ ንጽብሒቱ ቀጺልና እቲ ጉዕዞ ናትና ንዙላ ገጽና። ዙላ ከም ዓባይ ከተማ መዓት ትጽቢት እዩ ነይሩኒ። ኣነ ዙላ ክርእያን ክኣትዋን ገለመለን። ኣብቲ ቀረባ ምስ በጻሕና ኣቡበከር እንታሽሙ ይብል ኣሎ፣ ኣይንኣቱን ኢና ዙላ፣ ብቐጥታ ኣብ ሩባ ሓዳስ ኢና ነዕርፍ። ምስቲ ነዊሕ መገዲ ዝኸድናዮ እግሪ መገድና ይዝከረኒ። ኣነ ተጋደልቲ ረኺብና ነርና፣ ምሳና ተጠሚሮም ይብገሱ ነይሮም። ሓደ ካብኦም ዝክሮ ዑስማን ብሉሕ እዩ። ሕጂ ኣነ ናይ ብሓቂ የኸርዩኒ እቲ ነገር፣ ስለምንታይ ኢና ዙላ ዘይንኣቱ፣ ስለምንታይ ኢና ዘይነዕርፍ፣ ከምኡ ዓይነት። ኣብ መወዳእታ ኣብ ሩባ ሓዳስ ምስ ኣተና ይዛረቦ ኣለኹ ንኣቡበከር፣ ስለምንታይ ኢኻ ዙላ ዘየእተኻና ገለ መሳት፣ ኣደይ ኣብኡ ስለ ዘላ ብዙሕ ትጽቢት ስለ ትጽበ ካባይ፣ ምስቲ ኩሉ ድኽነታስ ኣብ ከምኡስ ክርእያ ኣይደለኹን። ንቐጽል ናትና ጉዕዞ ንሩባ ሓዳስ ገለ መሳት ኢሉኒ። ኣብኣ ተንኪፋትኒ እቲኣ ዘረባ ናቱ፣ ተቐቢለያ ማለት እዩ። ድሕሪኡ ሓደ መዓልቲ ሓዲርና ንጽባሒታ ንገደም ኣቲና። ገደም ከም ዓቢ ቤዝ ናይቲ ቀዳማይ ወገን እዩ ዝቑጸር፣ ምኽንያቱ መብዛሕቶም ደቂ እቲ ከባቢ ስዱፋት እዮም ኣብቲ ቀዳማይ ወገን። ኣብ ገደም ምስ ኣተኹም ከመይ ጸኒሕኩም? ከመይ ተጋጢሙኩም? እቶም ኣብ ገደም ዝነበሩ ተጋደልቲ፣ እቲ ኣቀባብላ፣ እቲ ኩነታቶም ከመይ ነይሩ? ኩነታት ናይ ገደም? ብጣዕሚ ጽቡቕ እዩ ነይሩ። ጽቡቕ ተቐቢሎምና ኣብኡ ዘለዉ ተጋደልቲ፣ ምሁራት መጺኦም ብዙሕ ነገራት ክቕይሩ እዮም። ከምኡ ዓይነት እንታሽሙ እዩ ነይሩ፣ ሓልዮት ነይሩ። ብዛዕባ እቲ ብርቱዕ ናብራ ከመይ ጌርካ ተቃልሎ፣ ኮታስ እቲ ኣቀባብላ ናይቲኦም ተጋደልቲ ብጣዕሚ ዝምስገን እዩ ነይሩ። ኦኬ። ኣብኡ ዑመሮ ተረኺቡና፣ መሓመድ ዓሊ ኮፍ ኣቢሉ ኣዕሊሉና፣ ምምጻእኩም ዓቢ ዓይነታዊ ምቕያራት ንክፈጥር ኣብዚ ሰውራ እዚ ተስፋ ይገብር። ስለዚ ጽንዑ ኢኹም ገለመለ ከምኡ ዓይነት ኢሉ ተዛሪቡ ምሳና። ናይ ብሓቂ ተባቢዑና ንሱ። ንሕና ንእስያስ ኢና ንጽበዮ ዘለና፣ ኣኼባ ክህልወና እዩ ምስ በዓል እስያስ ገለመታት ኢሉ ተጸቢና። ድሕሪ ሳልስቲ እስያስን ወዲ ፈንቅልን መስፍንን ከኣ ከም ዝመስለኒ መጺኦም ኣብ ገደም። ንመጀመርያ ዝተላለኹ ንእስያስ ኣብቲኣ እዋን ምስ ወዲ ፈንቅል ከምኡ ምስ መስፍን ሓጎስ ከምኡ። ኣብኣ ኮፍ ኢልና ንሳልስቲ ኣኼባታት ናይቲ መርሕነት ይግበር ነይሩ ማለት እዩ። ዝተሰማምዕሉ ነገራት ነይሮም። ሕጂ ድሕሪ እዘን ሰለስተ መዓልቲ ለይቲ ይመጸና ኣሎ ኣቡበከር፣ እንታሽሙ ይብል ኣሎ። ጽባሕ ንግሆ ወጋሕታ ክንከይድ ኢና፣ ኣኼባ ክህልወና እዩ። እዚ ኣኼባ ምስጢራዊ እዩ። ስለዚ ተዳለዉ ኢኹም፣ ንግሆ ክንብገስ ኢና ኢሉ። በብውልቂ ዝነግረኩም ዘሎ ሕጂ ማለት እዩ። ኖ፣ ንዓና እቲኦም ካልኦት ፈሊጦም ኣለዉ፣ በብመገዶም ዝተዛረቦም ካልኦት ክህልዉ ይኽእሉ እዮም። እወ። ስለዚ ሲ ንግሆ ተበጊስና። ኣቡበከር መሓመድ ሓሰን፣ ኣነ፣ ኣሕመድ ሂላል፣ እብራሂም ዓፋ፣ ዓሊ ሰይድ፣ ኣሕመድ ጣህር ባዱሪ፣ መዓሾ እምባየ፣ እስያስ ኣፈወርቂ፣ መስፉን ሓጎስ፣ ረመዳን መሓመድ ኑር፣ እዚኦም እዮም እቲኦም ሰባት ብሓንሳብ ኮይና፣ ዓሊ ሰይድ ዓብደላ ከዓ። ተበጊስና መገዲ ሰዓትን ፈረቓን ነይሩ እቲ ቦታ ናይ ኣኼባ፣ ኣብኡ ተዳልዩ ነይሩ ዝድለ ነገራት ማይን መግብን። ኣታካ ጀሚሩ እቲ ኣኼባ ዘካይዶ ዝነበረ ኣቡበከር እዩ። ኣቡበከር ቀንዲ ዕላማ ምምስራት ናይ ሰልፊ እዩ። ኩላትና ዳርጋ ንሓደ ኣይዲዮሎጂ፣ ንሓደ ኣረኣእያ፣ ንሓደ ጥሙር ዝኾነ ፖለቲካዊ መስመር ነዚ ሰውራ ንምሕያሽ ኩነታቱ፣ ነዚ ዘሎ ምፍንጫን ናይ ውድባት ከመይ ጌርካ ትእርሞ፣ ሃገራዊ ስምዒት ከም ተበራብር፣ ቅድሚኡ ዝነበረ ኩነታት ብቀቢላ ዶ፣ ብኣውራጃ ዶ፣ ብሃይማኖት ዶ ከመይ ጌርካ ትሰግሮ፣ እዚ ሰልፊ ክምስረት ኣለዎ። ሓድነት ናይቲኦም ዴሞክራቲክ ዝበሃሉ ኤሌመንትስ ወይ ውልቀ ሰባት ዘረጋግጽ እዩ ተባሂሉ፣ ፕሮግራም ናይቲ ሰልፊ ኣንቢቡና። መብዛሕትኡ ማርክሲስት ዓይነት እዩ ነይሩ እቲ ፕሮግራም። ዳርጋ ኩሉ ተቐቢልዎ። ሓንቲ ዝነበረት ከመይ ገይሩ ይወሃድ እቲ ዴሞክራቲክ ኤሌመንት ኣብ ቀዳማይ ወገን፣ ካልኣይ ወገን፣ ምናልባት ንሕና ንኣሽቱ ስለ ዝነበርና፣ ተመክሮና ኣዝዩ ውሑድ ስለ ዝነበረ፣ ግድነት ሓድነት ክግበር ኣለዎ መንጎ ቀዳማይ ወገንን ካልኣይ ወገንን። እዚ ነገር ብግቡእ ክሰርሕ ገለመታት ኢና ተዛሪብና። ኣምፂኦም ተዛሪቦም ኩነታት ናይ ዘጋጥም ዝነበረ ኣብ ተመክሮ ናይ ጀብሃ ብፍላይ ንብሄረ ትግርኛ፣ ስለዚ ናይ ምትእምማንን ናይ ተቐቢልካ ብሓባር ምስራሕ ባይታስ ክፍጠር ኣለዎ። ኣቐዲሙ ተቐቢልና እዚኣ ነገር ውሳነታት ሓሊፉ ኣኼባ ክግበር ኣብ ግርግር ጥቓ ዓዲ ሹማ ትበሃል ግርግር ቦታ ኣላ። ዕለት ፈልዮም ተኽሊጥ ክግበር ኣብ መንጎ ቀዳማይ ወገን ኣብ ናቶ ሓይልታት ማለት እዩ። ከምኡ እውን ብረት ካብ ናይ ቀዳማይ ወገን ንኻልኣይ ወገን ክወሃብ ኣለዎ ብረት ተባሂሉ። ኣታካ እቲ እዋን ኣኼባታት እንዳተኻየደ ገባር ይመፁና ኣለዉ፣ ምንቅስቃስ ናይ ኢትዮጵያ ኣሎ ተባሂሉ። ስለዚስ ኣይቀፀለን እቲ ክትዕ። ተበጊስና ተረኣኻ ኔቪ ናይ ኢትዮጵያ ተዘርጊሖም ኣብቲ ኤርያ። ሕጂ ንሕና ኣዝዩ ውሱን እዩ እቲ ቁፅሪ ናይ ሰብ ምስቲ ዝነበረ ቁፅሪ ናይቲኦም ሓይሊ ባሕሪ ኢትዮጵያ። እቲ ብረት ምሳና ዝነበረ ከዓ ሓደ ክላሽን ድዩ ሰለስተ ክላሽን ኣይደኖ ከምኡ ዓይነት ስለ ዝነበረ ምስኦም ክትገጥም ፀገም ስለ ዝኾነ ክንሃድም ጀሚርና ናብቲ ጎቦታት ገፅና። እዚ ድምፂ መድረኽ ኤርትራውያን እዩ። ዝኸበርኩም ሰማዕትና፣ ምስ ተጋዳላይ ኣሕመድ ኣልቀይሲ ዝተገብረ ቀዳማይ ክፋል እዚ ዝሰማዕኩሞ ነይሩ። መቐፀልቱ ኣብ ዝመፅእ ክቐርብ እዩ። ክሳብ ሽዑ ሰናይ ምስ ኩልና። ተወሊደላ ምባል የብሉን ዳባ። ዱፋ ዘይኸብር ዘሪጉ ሒዛ፣ ሸኻ ዘይነቅጽ ኸጥፍ ቃንዛ፣ ሕቖኦም ዘየደልድል ጀጋኑ ደቃ፣ ተወሊደላ ምባል የብሉን ዳባ። መን ባሂልዎ ከርተት ዓዲ ጓና፣ መን ከ ክሕጎስ ሃገር ኮይና ዑና። ፍትሒ ናጽነት ካብ ቦሌ ትምኒትና፣ ጽላጽና ነልዕል ከይበልና። ሓሊብ ኣልቦ እዩ ዝኣሰሰ፣ ኣይጎምትን ቅጫ ዝሓረሰ። ዘይሓተተ ኮታ ዘይመከተ ታሪኽ ኣልቦ እዩ ንደሙ ከም ዝሞተ። ሓሊብ ኣልቦ እዩ ዘይኣንሰሰ ኣይጎምትን ቅጫ ዘይሓረሰ። ቱፋ ዘይኸብር ዘሪጉ ሕዛ ሸኻ ዘይነቅጽ መጥፍእ ቃዛ ሕቖኦም ዘየገልግል ጀጋኑ ደቃ ወሊደላ ምባል የብሉን ዳኳ። መን ባጊልዎ ከርተት ዓዲ ጓና መን ከ ክሕጎስ ሃገር ኮይና ዑና። ፍትሒ ናጽነት ካብ ቆደት ኢድና ላጽምና ነልዕል እኒ ከይበልና። ሓሊብ ኣልቦ እዩ ዘይኣንሰሰ ኣይጎምትን ቅጫ ዘይሓረሰ። ሽደን ክለዓል ክምርጫ ኒኑ ነርክቦ ንዛሪ እንግድዓ ንኹኖ። ሎሚ ዘይከተተ ኮታ ዘይመከተ ታሪኽ ኣልቦ እዩ ንደሙ ከም ዝሞተ። ሓሊብ ኣልቦ እዩ ዘይኣንሰሰ ኣይጎምትን ቅጫ ዘይሓረሰ። ቱፋ ዘይኸብር ዘሪጉ ሕዛ ሸኻ ዘይነቅጽ ኸጥፍእ ቃንዛ ሕቖኦም ዘየገልግል ጀጋኑ ደቃ ወሊደላ ምባል የብሉን ዳኳ። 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 ወሊደላ ምባል ዴሞክራሲ ረብሓ ህዝብታት ብምሕላው። እዚ ድምፂ መድረኽ ኤርትራውያን እዩ። ጉዳይ ህዝቢ ኤርትራን ኣብ ስልጣን ዝርከቡ መራሕቱን ብወግዒ ካብ ዝፈላለ ዝመጽእ ሰሙን መበል 14 ዓመቱ ይገብር ኣሎ። ህዝቢ ኤርትራ ኣብ 2001 እቲ ምስ ኢትዮጵያ ተፈጢሩ ዝነበረ ኲናት ጽፉፍ ሕጋዊ መፍትሒ ክርከበሉ እናተጸበየ ከሎ፣ እቲ ኣብ ኤርትራ ዘሎ በይኑ ስልጣን ብሒቱ ዘሎ ጉጅለ ነቲ ኩነታት ኣመኽንዩ ገዛእ ሓጢኣቱ ናብ ካልኦት እናሰከመ ንመሰርዕ ሃገር የፍርስ ነይሩ። ኣብ ፋልም መፋርቕ 2002 ውሳነ ኮሚሽን ዶብ ምስ ተገልጸ እውን ኣውሓስቲ ውድባትን ሃገራትን ነቲ ናይ መወዳእታን ቀያድን ብይን ስለ ዘይሰዓብዎ ውልቀ መላኺ ስርዓት ኣደልዲሉ ንኽስርት ዘፍቅድን ዝኾነ ዓማጺ ወገን ዝምነዮን ኩነት ተፈጢሩ። ኣብዚ ግዜ እዚ እቲ ኣብ 2001 ኣብ ኤርትራ ዝጀመረ ዓመጽ ኣብ ቀርኒ ኣፍሪቃ ጥራይ ዘይኮነ ናብ ኤውሮጳን ክንዮኡን ዝዝርጋሕ ማሕበራዊ ቀውሲ ኣኸቲሉ ይርከብ። እቲ ኣብ ኤርትራ ዘሎ ዓመጽ ብኸምዚ ዘለዎ ክቕጽል እንተተፈቒዱሉ፣ እቲ ካብ ኤርትራ ናብ ካልኦት ሃገራት ዝነትጉ ዘሎ ማሕበራዊ ቀውሲ ናብ ጸጥታዊ ዘይስሩዕነት ክቕየር ዝኽልክሎ የብሉን። ተሃወስቲ ዝመስሉ ዞባውያን ክስተታት ኣብ እዋኖም ነባሪ ፍታሕ ክርከበሎም ኣብ ዝኽእሉ ኣማራጺታት ብዘይምጽዓት ዝስዕብ ነውጺ፣ ምስቲ ንምኽልካሉ ክጠፍእ ዝኽእል ዝነበረ ግዜን ስራሕን ክረአ እንከሎ ክወዳደረሉ ዝኽእሉ መዐቀኒ የለን። ኣብ ኤርትራ ዘሎ ጸገም ብኤርትራዊ ተበግሶ ተማእኪሉን ተቐሊሱን ምስ ዝዕየ ጥራይ እዩ ነባርን ኣተኣማማንን ፍታሕ ክሰምር ዝኽእል። ጎኒ ጎኒ እቲ ህዝቢ ኤርትራ ክወስዶ ዝግብኦ ሓበራዊ ስጉምቲ ዝኸይድ ዘይተርፍ ጉዳይ ግን ኣብ ቦትኡ ኣሎ። ከምቲ ኣብ ኤርትራ ዘሎ ስርዓት ኣብ ስልጣን ክጸንሕ ዘፍቅዱ ቀጥታውያንን ዘይቀጥታውያንን ሃገራውያን ፖሊሲታትን ውሳነታትን ንውሽጣዊ ኩነታት ህዝብታት ኣንበብትን ኣርባሕትን ምስ ዝኾኑ ጥራይ ክጸድቁ ይግባእ። ኣህጉራውያን ውድባትን ነቲ መድረኻት ዘዕብልልኦ ሓያላት ሃገራትን ዝበለጸ ብምባል ዝወስድኦ ገለ ውሳነታት ኣንጻር ናይቲ ዝተሓስቦ ዕላማ ዝኾነ ውጽኢት ክርከቦ ይኽእል እዩ። ከምዚ ዝኣመሰለ ውሳነታትን ድሕረ ክስተታቱን ኣብ ኤርትራ ኣብቲ ኤውሮጳዊ መግዛእቲ ካብ ኣፍሪቃ ዝእለየሉ ዝነበረ እዋናትን ኣብ ምእታው 21 ክፍለ ዘመንን ብተደጋጋሚ ኣጋጢሙ ኣሎ። ቅድሚ 53 ዓመት 8 መስከረም 1962 ኣብ ለንዶን ዝመደበራ ጋዜጣ ኦብዘርቨር ብዛዕባ እቲ ኣብ ኤርትራ ዝነበረ ወጥርን ኢትዮጵያ ዋዲዳቶ ዝነበረት ወተሃደራዊ ሓይልን ጽሒፋ። ኣብቲ ሎሚ 53 ዝገብር ዘሎ ኩነታት ዓመቱ ዝኣክል ዘሎ ጸብጻብ፣ ኢትዮጵያ ነቲ ክሳብ ሽዑ ስማዊ ጥራይ ኮይኑ ዝጸንሐ ፌደሬሽን ብወግዒ ከተፍርስ ትዳለወሉ ብዛዕባ ዝነበረት ሰሙን እዩ። ድሕሪ እቲ ጸብጻብ ዝወጻሉ መዓልቲ ኣብ ሰሙኑ ባይቶ ኤርትራ ብወግዒ ፈሪሱ። ኣውሓስ ናይቲ ፌደሬሽን ዝነበረ ውድብ ሕቡራት ሃገራት ቀንጠመንጢ ሕጋዊ ሕልኽላኻት ከም ዘሎ እናገለጸ፣ እቲ ባዕሉ ዝወድኦ ጉዳይ ኤርትራን ኢትዮጵያን ከም ዘይምልከቶ እውን ሓቢሩ። ኣብ መፋርቕ መስከረም 1962 ፌደሬሽን ክፈርስ ከሎ፣ ብወተሃደራውን ሕጋውን መገዲ ዝተጠልመ ህዝቢ ኤርትራ ዝምልሶ ኣይነበሮን። ወተሃደራት ሃይለ ስላሴ ንኣባላት ፓርላማ ኤርትራ ብኣፈሙዝ ብረት ዘሪጎም፣ ነቲ ሃገራዊ ተፈላጥነት ዝነበሮ ስምምዕ ፌደሬሽን ብዘይተቃውሞ ኣውሓሲኡ ኣፍሪሶሞ። ሕዳር 14 1962 ወኪላት ህዝቢ ኤርትራ ነቲ ምፍራስ ፌደሬሽን ክፍርሙሉ ከለዉ፣ ካብ ምፍራም ክኣብዩ እውን ዝኾነ ይኹን ሓይልን ድሕነትን ኣይነበሮምን። ብኣህጉራውያን ኣካላት ተሰሪዑ ዝተኻየደ ስምምዓት ኣብ ዘይክበረሉ፣ እቶም ኣውሓስቲ ዝኾኑ ኣካላት ነቲ ባዕላቶም ተጓይዮም ዝተኸልዎ ኣሰራርሓ ክቆምሉ እዩ ዝግባእ። ብመሰረቱ፣ ንተቐባልነቶም ዘውሕሶም መረጋገጺ እንተሃልዩ፣ ኣብ መደቦምን ውሳነታቶምን ክጸንዑ ምስ ዝኽእሉ እዩ። እቲ ብምጉያይ ውድብ ሕቡራት ሃገራት ዝቖመ ፌደሬሽን ብወተሃደራዊ ሓይልን ካልእ ዓመጻትን ክፈርስ ከሎ፣ እቲ ኣብ ማጻ ዝነበረ ውድብ ሕቡራት ሃገራት ጉዳዩ ከም ዘይኮነ ገሊጹ ተኣልዩ። ኣብቲ ዝቐጸለ 30 ዓመታት፣ እቲ ናይ 1962 ውሳነ ኣብ ውድብ ሕቡራት ዝነበሩ ውሑዳት ሰባት ኣብ ኤርትራን ኢትዮጵያን ናይ ኣማኢት ኣሽሓት ሰባት ህይወት ቀዚፉ። ኣብ ኤርትራ ጥራይ ልዕሊ 200,000 ዝበጽሑ ኤርትራውያን ተቓለስትን ሲቪልን ተቐቲሎምን ሰንኪሎምን። ምስቲ ብወገን ኢትዮጵያ ነቲ ሰውራ ንምጭፍላቕ ዝነበረ ታህዋኽ፣ ቁጽሪ ናይቶም ካብ 1961 ክሳብ 1991 ኣብ ዝነበረ ኲናት ህይወቶም ዝኸሰሩ ኢትዮጵያውያን ወተሃደራት፣ ካብቲ ኣብ ኤርትራ ዘጋጠመ ኣዝዩ ይልዕል። እቲ ዝተኸስረ ህይወት እቲ ቀንዲ ዘገድስን ዝቑጸርን ስለ ዝኾነ እንተዘይኮይኑ፣ ብሰንኪ እቲ ኲናት ኣብቲ ዝነበረ ቁጠባ ክልቲኤን ሃገራት ዝወረደ ዕንወትን ዝተቦኽረ ዕቤትን ብቐሊሉ ምግማቱ ዝከኣል ኣይኮነን። ኣብቲ ፌደሬሽን ዝፈረሰሉ ግዜ፣ ስቕታ ውድብ ሕቡራት ሃገራትን ካልኦት ነቲ ጉዳይ ብቐረባ ዝዝውርኦ ዝነበረ ሓያላንን ንመሰል ህዝቢ ኤርትራ ጥራይ ዝገሃሰ እኳ እንተመሰለ፣ ኣብ ኢትዮጵያ ዘውረዶ ማህሰይቲ እውን ካብቲ ናይ ኤርትራ ዝሰንፍ ኣይኮነን። በቲ ዝነበረ እምበራጦርያዊ ዕብዳኑ ጥራይ ተመሪሑ ስጉምቲ ዝወስድ ዝነበረ መንግስቲ ሃይለ ስላሰ፣ ንውሁብ ኩነታት ኣብ ግምት ከየእተወን ነቲ ዝኽፈል ዋጋ ከይሰፈረን፣ ነቶም ነቲ ዓመጽ ዝቃወሙ ዝነበሩ ኤርትራውያን ብሓይሊ ጥራይ ክጭፍልቖም ተሃንዲዱ። እቲ ሓይሊ እቲ ነቶም ተቐተልቲ ጥራይ ዘይኮነ፣ ነቶም ንዋጋቲ ዕጥቅን ንኽብደቱን ዝስከሙ ህዝቢ እውን የድክሞም እዩ። ህዝቢ ኢትዮጵያ ቁጠባዊ ቀውስን ባህርያዊ ሓደጋ ድርቅን እናተቐባበሉሉ፣ ምስ ተፈጥሮን ናብራን ዘካይዶ ግድል ገዲፉ፣ መራሕቱ ናብ ዝኣዘዞ ኲናት እናምርሐ፣ ን30 ዓመታት ኣብ ዘለዎ ደስኪሉ። እቲ ኣብ 1962 ዘጋጠመ ግህሰት ስምምዕ ፌደሬሽንን ስቕታ ኣህጉራውያን ኣማጻእቱን ክውገድ እንተዝከኣል፣ እቲ ኣብ ኤርትራ ከምኡ እውን ኣብ ጎረቤታ ኢትዮጵያ ክብጻሕ ዝኽእል ዝነበረ ዕብየት ብርኽ ዝበለ ካብ ምዃን ኣይምተሓጽረን ነይሩ። እቲ ውድብ ሕቡራት ሃገራት ሓያላን ወገናቱን ብምትሕልላኽ ዘረባ ዝሃደሙሉ ጉዳይ ማህሰይቱ ወዲኡ ተባሂሉ ድሕሪ 7 ዓመታት ክልቲአን ሃገራት ኣብ ኲናት ምስ ኣተዋ እውን እቲ ናይ ቀደም ሃገራዊ ውድብ ነቲ ኩነታት ከህድእ ተጓዩ። ኣብ 2002 ኮሚሽን ዶብ ኤርትራን ኢትዮጵያን ዘውፅኦ ውሳነ ኣውሓስቱ ከየተግበርዎ ምስ ተረፉ ኣብ ኤርትራ ዘሎ ውልቀ መላኺ ስርዓት ዘይተወሰነ ሓይልታት ገቢቱ ንሃገር ኣድኪሙ ህዝቢ ከጋፍዕ ከም ምኽንያት ክጥቀመሉ ካብ ዝፍልም ኪኖ 13 ዓመታት ይሰግር ኣሎ። ኣብ ኣስመራ ዘሎ ስርዓት ውልቀ መላኺ በቲ ዘይተተግበረ ውሳነ ኮሚሽን ዶብ እናመኻነየ ንኩሉ መሰላት ኤርትራውያን ኣልዩ ናይ ባርነትን ናይ ፍጹም ራዕድን ኩነት ፈጢሩ ውልቃዊ ዕላማታት ኣካየድቱ ብዘይከልካሊ ዘተግብረሉ ሃገር ወኒኑ ይርከብ። ብውድብ ሕቡራት ሃገራትን በተን ነቲ ስምምዕ ዘውሓስኦ ሓያላት ሃገራትን ዝተረኣየ ሸለልትነት ነቲ ኣብዛ ሃገር ዘሎ ዓማፂ ስርዓት ንክስድር ዘኽእሎ ሃዋህው ኣፍቂዱ ኣብ ኤርትራን ህዝባን ሰፍ ዘይብል ክሳራ እናውረደ ድማ ይቕጽል ኣሎ። እቲ ኣብ ኤርትራ ዘሎ ንብደገ ዝርእዩ ጥራይ ዘታልል ርግኣት ፈጢሩ ዝኸይድ ዘሎ ናይ ውሑዳን ስርዓት ዘውርዶ ዘሎ ማህሰይቲ ዘስዕቦ ዘሎ ዓመፅ ኣብ ኤርትራን ዞባናን ንነዊሕ እዋን ክኸይድ ዝኽእል ዘይምርግጋእ ክበቕለሉ ዝኽእል እዩ። እምበኣርከስ ሃገራውያን ትካል ኣካላትን ሓያላት ሃገራትን ነቲ ኣብዚ ኤርትራ ዘላቶ ዞባ ዝኽተልዎ እዋናውን ናይ መጻእን መርሓታቶም በቲ እቶም መርሓታት ክስዕብዎ ዝኽእሉ ኩለንትናዊ ጽልዋታት እናዓየሩ ሃናጽን ኣብ ምምልላኣት ዝተጻግዐን ኣርባሒ ፖሊሲ ክውን ብምግባር ኣብ ልዕሊ እቲ ብህውስ ዞባዊ ፖሊሲ ተወሪሙ ኣብ ዘቤታውን ዞባዊ ረበሻ ዝሃልኽ ዘሎ ስርዓት ኣስመራ ግምገምኦም ክወሽጡ ይግባእ። ኣብ ቀርኒ ኣፍሪቃ ድሕሪ ምብቃዕ ኤውሮጳዊ መግዛእቲ ኣብ ዝሰዓቡ ኣሰቃቕቲ መድረኻት ዝተፈጥሩ ውሳነታትን ነቶም መድረኻት ንምዕራይ ዝውሰድ ስጉምትታትን ንመራሕቲ እተን ሃገራት ዘይኮነ ንኣተሓሳስባን ባህልን ህዝብታተን ብምርኣይ እንተዝውሰን ነባርን ንኩሉ ውሽጣውን ደጋውን መኽሰባት ዝሕሉን ምኾነ። ክዳነይ ተጸብቐ ማዳ ካብ ገጸይ ተረሓቐ ወደይ ጥዒምዎ መታን ክትብሊ ሕጉስ እየ ዝመስል ኣብዚ ልቡ ስእሊ ውሽጠይ ዘለዎ ግን እንተትፈልጥዮ ስደት ምህላወይ ማየ ምፈንፈንክዮ ክዳነይ ተጸበቐ ማዳ ካብ ገጸይ ተረሓቐ ወደይ ጥዒምዎ መታን ክትብሊ ሕጉስ እየ ዝመስል ኣብዚ ልቡ ስእሊ ዓቢ ዕድል እውን ውሽጠይ ዘይምስኣሉ ኣብኡ ዘሎ ሓቂ ማየ ብይምሰል ምዋሉ ኣኻኻይ ለልዓላ ገጻ ስራሕተይ ጽውግን ተይሉ ጸሎት እየ ዘቐድም ስራሕ የለን ከይብሉ ክውላት ናይ ውሽጠይ ሽዑ እዮም ዝዕቀሉ ብዓቢኡ ማማይ ተስፋ ከይምህምን ኣነ እውን ድሕሪ እዚ የየየየየ ንዘይረድኡ ኸይልምን ንዘይረድኡ ኸይልምን ንዘይረድኡ ኸይልምን ኣየይ ዋይ ኣቲ ማማየ ንዘይረድኡ ኸይልምን ንዘይረድኡ ኸይልምን ኣየይ ዋይ ኣቲ ማማየ ናብራ ስደት። ስደት ዝመልኦ ቃንዛ፣ ጽልኣት ስደት ዝመልኦ።